ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ንኣት ልበይ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ መሲልዎም ነይሩ ፈጠርቶም ዝሰሩ። ኣሕፈሮም እሞ ነይተኻእለ ለኣኽቶም ይሕዘኑ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ ጽድቂ ኣልቦ ፍጥረት ሰይጣን ዘሳስዩ ዓመፅ መቐነቶም ደለይቲ ናማቶም ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ ኣንን ጸላእትኻ ኣሕፍሮም ከም ስምካ። ኢትዮጵያ ነዊሕ ታሪክ ዘለዋ ይመስል ካብ ኢትዮጵያ ክረኣይ ከሎ፣ ግን ከምኡ ኣይኮነን። ማርዮም ታሪኮም ብከምኡ እዮም ክንሪኦ ከለና። ከረን ከተማ ከላ ኣዲስ ኣበባ ትበሃል ከተማ ኣይነበረትን። ገጠር እያ ነይራ። ፊንፊኔ ተባሂላ ትጽዋዕ ገጠር እያ ነይራ። እዚስ ብሓንሳብ ጠርኒፈ ስለ ዘቅረብክዎ ሰባት ኣስተውኢሎምሉ፣ ኣንበብቲ ኣስተውኢሎም ይዛረቡሉ ኣለዉ። ብከምኣ እያ ክገልጻ ዝክእል። ኦኬ። ዘመናዊት ሃገር ኤርትራ ብ1890 እያ ቆይማ። ኢትዮጵያ ብድሕሪ እያ ቆይማ። እንተ ደኣ ኣደን ጓልን ኣሎ ኮይኑ ሃገራት ንሕና ኢና ኣዲኦም ክንኮኑ ዝግባእ። ምኽንያቱ ብ6 ዓመት 7 ዓመት ንሕና ንዓብዮም። ግን ከምኡ የለን። ስለዚ ቅድሚ 1890 ቅድሚ ኤሮጳውያን ምምፅኦም ኣብ ኣፍሪቃ ሃገር ትበሃል ኣይነበረትን። ኤሮጳውያን መፂኦም፣ እንግሊዝ፣ ፈረንሳ፣ ጣልያን፣ ቤልጅዩም፣ ጀርመን እዚአን እዮም ነተን ሃገራት ኣፍሪቃ ኣቑሞመን። ዝኾነ ይኹን ሓይሊ ካብዚ ካባና ንደቡብ ዘሎ ነዚ ገማግም ቀይሕ ባሕሪ ኢትዮጵያ ተባሂላ ትፍለጥ ዘላ ሎሚ ማለት እዩ ዝገዝኦ የለን። እዚኣ ናይ ሎሚ ኢትዮጵያን ናይ ሎሚ ኤርትራን ውፅኢት ናይ መግዛእታዊ ዶባት እየን። ብዛዕባ እዚ ባዕሉ ብዛዕባ ቋንቋ ትግርኛ ክምህር ናብ ኣኽሱም ምስ ከደ፣ እቶም ኣብኡ ዝነብሩ ኣኽሱማውያን ብዛዕባ ተጋሩ እንዲኹም ሰባት ምስ በሎም፣ ንሕና ተጋሩ ኣይኮናን ኢሎም ከም ዝበሎ ናይ ሕጂ ናይ ግዜ ናጽነት እኮ እዩ ዝበካ ዘሎ። ብጭቡጥ ባዕሉ ዝዛረበና ኣሎ። ሪከርድ ገይርና ባይ ሰይድላ ኣሎ። ኣጋጣሚ ኮይኑ እንተዝከኣል ነይሩ ሼር ጌርና ናይ ሓባር ነይሩ እንተዝኾን ምእትኽዎ ነይረ። ዘይቲ ብግዜ ስለ ዘየሰማምዓና። እቲ ኮይኑ እቲ ኮይኑ ግን ንዓና ይምልከተና፣ ንሕና ሃገርና ኤርትራ ኣላትና። እናኸዱ እናኸዱ እሳቶም እንዳበዝሑ እቶም ኣንድነት እንዳወሓዱ፣ ንሳቶም እንዳበዝሑ እቶም ኣንድነት እንዳወሓዱ ከዱ። ኣብ መወዳእትኡ ኣብ 1949 ገጹ መስለኒ እቲ ፌደሬሽን፣ ኖ፣ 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 ድሓር እምበር ኣብ 1960ታት፣ ኣብ 60ታት እቲ ፌደሬሽን ናብ ምፍራስ ገጹ ክኸይድ ከሎ መንግስቲ ኢትዮጵያ ንሳቶም ይበዝሑ ወይ ከዓ ይሕይሉ። ሕጂ ሓንቲ ምርጫ ትመጽእ፣ ሓንቲ ምርጫ ትግበር። እዛ ምርጫ ኣብ መንጎ ገብረስላሴ ጋርዛን ኣለምሰገድ ተፈሪ ዝበሃል ከዓ ናይ ኣንድነት ሓላፊ ዝነበረ ትግራዋይ ወይ ኢትዮጵያዊ እዩ መቸም፣ ሕጂ ትግራዋይ ድዩ ገለ፣ ኣለምሰገድ ተፈሪ ዝበሃል ነይሩ። ኣብ መንጎ ክልቲኦም ትኸውን እታ ውድድር። ናይ ባሕሪ ኣክሰስ ዝግበኣና እዩ፣ ወነንቱ ነርና ዝበሃል ሓቅነት ዘይብሉ እዩ። ብታሪክ እንድሕር መፂና ኩሎም ናይ ታሪክ ተመራመርቲ ከዓ ዝገልፅዎ ካብ 700 ድሕሪ ልደተ ክርስቶስ ናይ ኣክሱም ግዝኣት ምውዳቁ ዝኾነ ይኹን ሓይሊ ካብዚ ካባና ንደቡብ ዘሎ ነዚ ገማግም ቀይሕ ባሕሪ ኢትዮጵያ ተባሂላ ትፍለጥ ዘላ ሎሚ ማለት እዩ ዝገዝኦ የለን። እዚኣ ናይ ሎሚ ኢትዮጵያን ናይ ሎሚ ኤርትራን ውፅኢት ናይ መግዛእታዊ ዶባት እየን። ምኒልክ ኣብዚ ክንስሕቶ ዘይብልና ወይ እውን ክጥቀስ ዝግብኦ ንጥልያን ምስ ፈለጠሎም ኤርትራ ግዝኣቶም ምዃና ጥልያን ንምኒልክ የፍቅድሉ ነይሮም እዮም። እቲ ከእትዎ ዘሎ ብዘይ ቀረፅ ከእቱ የፍቅድሉ ነይሮም እዮም። ንምኒልክ። ስለዚ ከዓ ብዘይ ቀረፅ ኣፅዋር ካብኦም ዘሎ እናእተወ ምሳታቶም እናተሰማምዐ ነቶም ናይ ደቡብ ኣሕዛብ ሎሚ ኦሮሞ ኢልና እንፅውዖ ናብኦም ኣብ ምውራር ይዋሳእ ነይሩ ማለት እዩ። ስለዚ እዚ እቲ መሰረታዊ ታሪክ ናይ ኣደኻኹና ናይ ሎሚ ኤርትራን ናይ ሎሚ ኢትዮጵያን። ኣብ ኣፍሪቃ ካብተን ቀዳሞት ሃገር ዝቆመት ኤርትራ ብ1890 ጢልያን እዩ ቆይምዋ። ቅድሚ 1890 ህዝቢ ኤርትራ ነይሩ፣ ዝተፈላለየ ስልጣኔታት ኣብ ኤርትራ ነይሩ፣ ናይ ኣዱሊስ ናይ ገለገለ ንብሎ ነይሩ እዩ። ተረዳእኒ? ግን ከም ዘመናዊት ሃገር ኤርትራ ብ1890 እያ ቆይማ። ኢትዮጵያ ብድሕሪ እያ ቆይማ። እንተ ደኣ ኣደን ጓልን ኣሎ ኮይኑ ሃገራት ንሕና ኢና ኣዲኦም ክንኮኑ ዝግባእ። ምክንያቱ ብ6 ዓመት 7 ዓመት ንሕና ንዓብዮም። ግን ከምኡ የለን። ስለዚ ቅድሚ 1890 ቅድሚ ኤሮጳውያን ምምፅኦም ኣብ ኣፍሪቃ ሃገር ትበሃል ኣይነበረትን። ኤሮጳውያን መፂኦም እንግሊዝ፣ ፈረንሳ፣ ጣልያን፣ ቤልጅዩም፣ ጀርመን እዚአን እዮም ነተን ሃገራት ኣፍሪቃ ኣቑሞመን። እዚአን እቲ ዶባት ሓንፂፆም። ናይ ኢትዮጵያ ምናልባሽ ፍልይ ዝብል እንታይ እዩ? እዞም ናይ ወፃኢ ሓይልታት ክቆሙ እንከለዉ ንኢትዮጵያ ዝቆማ ግን ምኒልክ እዩ ነይሩ። ምኒልክ ከዓ በይኑ ኣየቆማን። ምስ ጣልያን ተፈራሪሙ ዶብ፣ ምስ እንግሊዝ ተፈራሪሙ፣ ምስ ፈረንሳ ተፈራሪሙ። እዘን ዶብ እዚአን ድሕሪ ትንክፈን ፈቲኖም እንታይ ማለት እዩ? እታ ኢትዮጵያ የላን። ምክንያቱ እሰን እተን ሕጋዊ ዶባት እየን ንኢትዮጵያ ኢትዮጵያ ዝገብራ። ስለዚ ሰባት ሓደ ሓደ ግዜ ሰባት እንታይ ይብሉ? ከሰላ ናይ ኤርትራ ይብሉ እዮም። ሓቅነት ኣለዎ። ግን ኣብቲ ውዕል ክፍረም ከሎ መንጎ እንግሊዝን ኣብ መንጎ ጢልያንን ጢልያን ከሰላ ንእንግሊዝ ከም ትወሃብ ገይረ። ኣብ ከሰላ ወርቂ ሃሉ፣ ብሩር ሃሉ፣ ዝሃሉ ይሃሉ ኣይንሃናን። ንሕና ከዓ ከምኡ ዓይነት ሕማም የብልና። ምክንያቱ እንድሕር ንሳ ክትብል ጀሚርካ እቲ ካልእ ክህሉ ሕግታት እፈርስ እዩ። ስለዚ ንሳቶም ባሕሪ ዶ ገለመለታት ዶ ዝብሉ ንዓና ወላ ሓንቲ ሳዕቤን የብሉን። ንዓኦም ግን ነታ ሃገር ዝብልዋ ዘለዉ ፋሕፋሕ መበል ጥራይ ዝኸውን በሃለ። ብቐዳማይ ሓደ ጽሉል ሰብኣይ፣ ኣነ እኳ ጽሉል እየ ድብሎ፣ እንታይ እዩ ክብል ደልዩ ይፈለጥኩን፣ ተሰነይ ናትና እያ ድብል ኣምፅኦም ነይሮም። እናቱ ሕማም ሒዙ ዝመፀ። እዋ፣ ተሰነይ ጥራይ መዓስ ኮይኖም ዝብሉ? ክሳብ ሶርያ እኮ ዳህና ይብሉ እዮም። ኦ፣ ሶርያ። ጢግሪስ ገለመለታት፣ ኣዋ፣ ካብ ትግራይ ካብ ምባል ዝወፀ እዩ ጢግሪስ። ሕጂ እቲ እንታይ መስልካ፣ እታ ሽግር ኩሉ ግዜ እሳ፣ ክፈራኸሹ ከለዉ፣ ክሰዓሩ ከለዉ መማኽነይታ ደልዩ። መማኽነይታ ከዓ ዓወት ክትፈጥር ኣለካ፣ ናይ ጽጽዋይ ዓወት። ስለዚ እሱ እዩ እቲ ናታቶም ጸገማት። ቀሺ ፍስሓጽዮን እልፈ ዝበሃሉ ቀሺ ተጋዳላይ በዓል ኣውዲዕ ጸሩ እዮም። ቀሺ ፍስሓጽዮን ሓደ መዓልቲ ኢንተርቪው ገይረ እዮም። ሕጂ ኣነ ኢሎምኒ ኣንድነት ጥራሕ ዘይኮንኩሲ ብሓደ ኢደይ ዱላ ብሓደ ኢደይ ከዓ መስቀል ሒዘ ይኸይድ ነይረ ኢሎም። ተጋዳላይ እዮም ኮይኖም ድሕሪ ኣብ መወዳእታ። ሕጂ ዱላ መስቀልን ሒዘ ኸይድ በቃ ኢትዮጵያዊ ብሽመል ከይትሕመል እንዳበልኩ ክትኩቶ ነዚ ሰብ በታ መስቀል ገይረ ከዓኒ የሳልሞ ከዓ። ኣብ ክስታይ ምስ ኣተወ ሕራይ ምስ በለ ኣሳልም ኣሳልም ኣቢለ ከምዚ ነቲ ሃይማኖትን እቲ ኢትዮጵያንሲ ኣላጊቦሞ ነይሮም እንድዮም። ሕጂ ከምኡ ገይረ ኢሉ ሓር ፌደሬሽን ምስ ኮነ ተራእኹ እቲ ኩነታት በቃ ዘይከውን ኮይኑ ስራሕ ከዓ ስኢኖም ስራሕ ተፀቢዮምስ ተራእዩ ኢትዮጵያውያን እንዳመፁ ኢትዮጵያውያን እንዳመፁ ኩሉ እቲ ቦታታት ሒዞሞ ሕጂ ጌጋ ይግበር ኣሎ ኢለ ንእንደርጋቸው መሳይ ክነግሮ ኢለሲ ነቲ እንደራሴ ናብቲ ግቢ መፅየ ኢሉ። ኣብቲ ግቢ ምስ መፃኹ ኣብቲ ኣፍ ደገ ተመለስ ኢሉኒ ሓደ ወታደር ኢሉ። ቧ ብገዛ ዓደይ እሞ ከዓ ኣነ ባዕለ ዘምፃኽዋ ኢትዮጵያስ ኣነ ክምለስ ኢለ ክኣቱ እየ ክዛረብ እየ ደለግመ ተልኩ ሳንጃ ገለመለ ገይሩ በቲ ሳንጃ ገይሩ ክወግኣኒ ምስ ደለየ ካብኣ ዝሃደምኩ ባይቶ ኤርትራ ከይደ ኢሎም። ሕጂ ኣብቲ ባይቶ ኤርትራ ክልቲኤን እተን ባንዴራ እየን ብሓንሳእ እንጥልጠላ ነይረን። ብቁልዕትና ኣርኪብና ርኢናቶም ዕብይ ዝበልና ክልቲኤን እየን እንጥልጠላ ነይረን። ኣብኡ ከይደ ምስ ረኣኽዎ ኢሉ፣ እንታይ ክንገብር ኢና ነዚኣ ዝዓደምና፣ እዚኣ ኣይምኣኸለትናን ዶ ኢለ ሽዓኣ ሕቖይ ንኢትዮጵያ ምስ ሃብክዋ ኣይተመለስኩን ኢሎም መወዳእትኡ ይጋደሉ እዮም። እቲ መስርሕ ናይ ምፍራስ ናይ ፌደሬሽን ካብቲ ብዙሕ ኣብቲ ክስታይ ዘሎ ብሓንቲ ክተርክረልኩም፣ እቲ ናይ ኣንድነት ሙቭመንት እዩ ኣነ ዝገርመኒ፣ ኩሉ ሻዕ ዘስሕቐኒ፣ ሓንሳ ሓንሳ የጉህየኒ ኸዓ። ጽሕፎ ከለኹ ሲ ሓንሳ ሓንሳ እንዳጓሃኻ እውን ትጽሕፍ ኢኻ፣ እንዳደንገጽካ። እቲ ብግርህነት ናይ ኤርትራውያን ከኣ ኣሎ። ኣብቲ ኢንዲፐንደንስ፣ ኣብቲ ኣንድነት፣ ገና ኣብቲ ናይ ኣንድነት ማሕበር ዝነበሩ ሰባት ነይሮም። እቶም መራሕቲ ገብረስላሴ ጋርዛ፣ ሃብቶም ኣርኣያ፣ ተወልደ ፍስሓ፣ ገለመለ ዝበሃሉ ብዙሓት መንእሰያት ዝነበሩ፣ ድሓር ዝዓበዩ ነይሮም። ኣርኪብናሎም ኢና ንዓቶም። ሕጂ እንታይ ይኸውን? ኣብቲ ማሕበር ናይ ኣንድነት ባዕሉ ቀስ እንዳበሉ ካብ ቅድም እውን ነይሮም እዮም። ኢትዮጵያውያን ይኣትዉ ነይሮም እዮም። ተጋሩ ገለመለ ይኣትዉ ነይሮም እዮም። ኢትዮጵያውያን ይኣትዉ ነይሮም እዮም። ሕጂ ተጋሩ ክብል ከለኹ ክንፈልዮም ክንክእል ኣለና። ኩሎም ተጋሩ ኣይኮኑን ከምኡ ገብሩ ነይሮም። መብዛሕትኡ እቲ ትግራዋይ ዝበሃል ኣብ ኤርትራ ዝነበረ ማሕበር ተጋሩ ደቂ ባሻውል ደቂ ገመል ዝነበሩ ኣብቲ ፖለቲካ ዝኣትዉ ይነበሩ። ዳርጋ ንነብሶም ከም ኤርትራውያን ቆጺሮም ሰብ ኤርትራ ዝነብሩ ዝነበሩ ክሳብ ሕጂ እውን ዘለዉ እዮም። ካብኣቶም ግን ወይ ከዓ ካብ ደገ ዝመፁ ግን ከም ኩሉ ሻዕ ተወዲቦም ኣብቲ ማሕበር ኣትዉ ነይሮም፣ ኣብቲ ማሕበር ኣንድነት። ሕጂ ነዚኣ እንታይ ይገብርዋ? እንዳኸዱ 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 እሳቶም እንዳበዝሑ እቶም ኣንድነት እንዳወሓዱ፣ ንሳቶም እንዳበዝሑ እቶም ኣንድነት እንዳወሓዱ ከዱ። ኣብ መወዳእትኡ ኣብ 1949 ገጹ መስለኒ እቲ ፌደሬሽን፣ ኖ ኖ ኖ ኖ፣ ድሓር እምበር ኣብ 1960ታት፣ ኣብ 60ታት እቲ ፌደሬሽን ናብ ምፍራስ ገጹ ክኸይድ ከሎ መንግስቲ ኢትዮጵያ ንሳቶም ይበዝሑ ወይ ከዓ ይሕይሉ። ሕጂ ሓንቲ ምርጫ ትመጽእ፣ ሓንቲ ምርጫ ትግበር። እዛ ምርጫ ኣብ መንጎ ገብረስላሴ ጋርዛን ኣለምሰገድ ተፈሪ ዝበሃል ከዓ ናይ ኣንድነት ሓላፊ ዝነበረ ትግራዋይ ወይ ኢትዮጵያዊ መቸም፣ ሕጂ ትግራዋይ ድዩ ገለ፣ ኣለምሰገድ ተፈሪ ዝበሃል ነይሩ። ኣብ መንጎ ክልቲኦም ትኸውን እታ ውድድር፣ ኣብ መንጎ ክልቲኦም። ሕጂ እቲ ናህና ነገር ከኣ ኣሎ ኩሉ ሻዕ። እቲ ገብረስላሴ ጋርዛ ወዲ ሓማሴን ይመስለኒ። እቶም ሰራያን ኣከለጉዛይን ከኣ ገሊኦም ካብኡ ዝነበሩ እንታይ ክንደይ ሻዕ እሱ ዝምረጽ ንሕና ከ ኢሎም ነንሕድሕዶም ይበኣሱ። ሕጂ ነንሕድሕዶም ስለ ዝተባእሱ እቲ ናይ በዓል ገብረስላሴ ግሩፖ ይዳኸም። ገሊኦም እሞ ከዓኒ ናብቲ ናይ ኣለምሰገድ ተፈሪ ይሰግሩ ምእንቲ ኣላፋቻ ናይ ገብረስላሴ። ኣብታ መወዳእታ ፌደሬሽን ኣብ ትፈርሰሉ ዝነበረት ግዜ ሕጂ እቶም ናይ እንታይ ዝበሃል ናይ ኣንድነት ገለገለ ካብቶም መንእሰያት ክሓስቡ ይጅምሩ ስለ ዝነበሩ ንመንግስቲ ኢትዮጵያ ሕቶታት ክሓትዋ ጀሚሮም። ሕራይ ክተፍርሽያስ ትደልዪ ኣለኺ ንክስታይ እንታይ እዩ ናህና መሰል፣ እንታይ ኢኹም ክትቡና፣ ክንደይ ቦታ እዩ ክህልወና ኣብቲ ካቢነ ናይ ኢትዮጵያ ክሳዕ ክንድኡ ክሓቱ ጀሚሮም እቶም መንእሰያት ናይ ኣንድነት። ሕጂ ኢትዮጵያ ንፌደሬሽን ክተፍርስ ከላ ኣብታ ናይ ኣንድነት ጥራሕ ክዛረበኩም ምእንቲ ከይነውሓና፣ ክተፍርስ ከላ በቶም ኤርትራውያን ኣቢላ ኣይኮነትን ኣፍሪሳቶ። በቶም ኢትዮጵያውያን ተጋሩን ኣምሓሩን ዝነበርዎ ዝዓብለልሉ ብኦም ገይራ ተፍርሶ። ተፍርሶ ሃላ ከዓኒ ኩሉ ግዜ ከምዚ ብረታዊ ቃልሲ ዝጀምረስ እንታይ ዝበሃል እዚ ፌደሬሽን ስለ ዝፈረሰ ዝብሉ ኣለዉ እንድዮም። ብረታዊ ቃልሲ ዝጀመረ ቅድሚ 58 ናይ ሓራካ ነይሩ። 60 ተጋድሎ ሓርነት ኤርትራ ጀሚራ፣ 61 ብረታዊ ቃልሲ ጀሚራ። ንሳቶም እዮም ተብተብ ኢሎም፣ ብፍላይ ኣብ ኣቑርደት ቦምባ ምስ ደርበዩሎም እሞ ብዙሓት ሰባት ምስ ቆሰሉ፣ ብዙሓት ምስ ሞቱ፣ ኢትዮጵያውያን እዮም ተብተብ እንዳበሉ እንዳጎየዩ ንፌደሬሽን ዘፍርሱ። ስለዚ ብዙሕ ከይነውሓና ምእንቲ እቲ ቁም ነገር ናይቲ ታሪኽካ ባዕልኻ ምጽሓፍ፣ ታሪኽካ ባዕልኻ ምጽሓፍ እዚ እዩ ማለት እየ። ሓቅታት ተውፅእ እሞኒ እቲ ሓቅታት ንርእሱ ባዕሉ ተዛራባይ ይኸውን ኣብ ክንዲ ናይ ካልኦት ተዛሪቦምልካ ከተፍርስን ክትካታዕን ክትሓርቕን ክትበኣስን ክትፃረፍን ትነብር። ኣብ ፖለቲካ ፀርፊ፣ ናይ ፀርፊ ምልውዋጥ ትርጉም ዘለዎ ኣይኮነን። መህለኺ እዩ። ብፋክትስ ክትዛረብ ከለኻ ዝዛረበካ ሰብ የብልካ። ብፀርፊ ብኢሞሽን ክትዛረብ ከለኻ ናይ ኢሞሽን ጉዳይ፣ ኢሞሽን ምስ ኢሞሽን እዩ ዝጋጮ። ንሕና ፀገም ሰራሕቲ ታሪክ ክነስና ታሪክና ዘይንፅሕፍ ምዃንና እዩ። ፀገም ኣሎና ንሕና፣ ናይ ብሓቂ ድኽመት እዩ እዚ። ታሪክና ክንነግር ዝግባአና። ታሪክ ብረታዊ ቃልሲ ክትፅሕፈሉ ይትኽእል፣ ምክንያቱ ብዙሕ ዕቃበታት ስለ ዘሎ። እቲ ዶኪመንትስ ክትረኽቦ ይትኽእልን፣ ተጋደልቲ ክዛረቡ ብዙሕ ኣይፈትውን እዮም። ብዛዕባ ነብስኻ ኣይትዛረብን ኢኻ፣ እንታይ ተጋደልቲ ባህሊ ገመለ ፅቡቅ ባህሊ እዩ። ንነዊሕ ግዜ ኣስሪሑ ክኸውን ይኽእል፣ ኣስሪሑና እዩ ኣብቲ ሜዳ ክለና ገለ ክለና። ድሓር ግን ኣብ ታሪክ ክመፅእ ከሎ ግን ኣይዋፅእን እዩ። ዓጋፂ እዩ ዝኸውን፣ ዓጋቲ እዩ ዝኸውን። መን ደኣ እሞ ክዛረብ፣ ብዛዕባ ምንታይ ደኣ ክትዛረብ ኢኻ እሞ? History is written by the victors ዝበሃል። ኖ፣ ኣባና ኣይኮነን። We are not writing። ሰውራ ኤርትራ ወይ ህዝባዊ ግንባር ሲ ተዓዋቲ ኢሉ ታሪኹ ይፀሓፈን። ናይ ተዓወቲ ታሪክ ከማን ኣይፀሓፈን ማለት እየ። ነቲ ናይ ተዓወቲ ታሪክ ክትቃወሞም ክትብሎም ትኽእል ትኸውን፣ ግን ሲ ናይ ተዓዋቲ ታሪክ እውን ኣይፀሓፈን። እቶም ዝተሳዕሩ ሲ ብዛዕባ ከመይ ጌርና ኣብ ኩናት ተሳዒርና ከለናስ ናፅነት ከም ዝረኸብና ነግሩና። ኣብ ኩናት ስዒርናዮም ከለናስ ናፅነት ሂብና ይብሉ፣ ከምኡ ይበሃል እዩ። ወይ እቲ ናፅነት ሲ ንሕና ኢና ለጊስናሎም። ክሳዕ ክንድኡ ክኸዱ እንድሕር ኮይኖም ንምንታይ እዩ? ንሕና ብዘየካትዕ መገዲ ታሪክና ፅሒፍና ኣእሚንና ከም ዘይንድፈር ስለ ዘይገበርና እዩ። እዚኣ እያ እታ ቀንዲ። እታ መልእኽቲ ናይዛ መፅሓፍ እዚኣ እኳ እዚኣ እያ። መፅሓፍካ እንጠቒስካያ ዘለኻ ኣስመራን ኣዲስ ኣበባን ኤርትራን ኢትዮጵያን ኣብ ሓደ እዋን ምምስራተን ኣብቲ መፅሓፍካ ትጠቅስ ኢኻ እሞ፣ እዚ ክሳብ ክንደይ ብመርትዖ ዝተደገፈ እዩ? እዚ ናይ ሕቶ ናይ ብዙሓት ስለ ዝኾነት ተብራህካያ ፅቡቅ እዩ። እወ፣ ሰባት እዚ ጉዳይ ሰባት ስለ ዘየስተዋዕሉ ምናልባሽ ሓድሽ ኮይንዎም ይኸውን እምበር፣ እቲ ሓቂ ከምኡ እዩ። ኣስመራ፣ ኣዲስ ኣበባ ክልቲኦም ብ1890 ከባቢ እዮም ክምስረቱ ጀሚሮም። ኢትዮጵያ ትበሃል ሃገርም ኣይነበረትን ሽኡ። ዝተመቃቀለ፣ ደቡብ ኦሮሚያ፣ ናይ ደቡብ ክፋል ናይ ኦሮሚያ፣ እታ ኣቢሲኒያ ትበሃል ሃገር ክፋል ኣይነበረን። ኢትዮጵያ ትበሃል ሽምም ኣይነበረትን ሽኡ። ብሃንሳ ተመስሪቶም ኢለ ብሃንሳ ስለ ዘቅረብክዎ እምበር በብበይኑ እቲ ታሪክ ይፍለጥ እዩ። ግን እቶም ታሪክ ጸሓፍቲ፣ ብፍላይ ናይ ኢትዮጵያ ታሪክ ጸሓፍቲ ታሪክ ክጽሕፉ ከለዉ ኢትዮጵያ ነዊሕ ታሪክ ዘለዋ ይመስል ካብ ኢትዮጵያ ክረኣይ ከሎ፣ ግን ከምኡ ኣይኮነን። ማዕርዮም ታሪኮም ብከምኡ እዮም። ክንሪኦ ከለና ከረን ከተማ ከላ ኣዲስ ኣበባ ትበሃል ከተማ ኣይነበረትን። ገጠር እያ ነይራ። ፊንፊኔ ተባሂላ ትጽዋዕ ገጠር እያ ነይራ። እዚስ ብሓንሳብ ጠርኒፈ ስለ ዘቅረብክዎ ሰባት ኣስተውኢሎምሉ፣ ኣንበብቲ ኣስተውኢሎም ይዛረቡሉ ኣለዉ። ብከምኣ እያ ክገልጻ ዝክእል። ኦኬ። ኣብ ኑረ ነቢ ዘሕዝነካ ፍጻመ፣ ዘሐጉሰካ ፍጻመ፣ ክልተ ዓበይቲ ፍጻሜታት ኣሕጽር ኣቢልካ ተገሊጽካለይ ጽቡቕ። ብዙሕ እዩ። ኣየናይ ኢልካ ክትገልጽ ትክእል? ሕጂ ናይ ኣስመራ፣ ቅድሚ ኣስመራ ከተማ ምኳና ዝነበረ ኩነታት ክገልጾ ከለኹ፣ ክግለጽ ከሎ ብጣዕሚ ዘህጉሰኒ ክስታዩ። ኤርትራውያን ኣብ ኑረ ነቢ ኣብ ዋርድያ ተቆጺሩ ኣብ ባጽዕ ሓደ ኢጣልያዊ ምስ ጸረፎ ዝሰንበዶ ስንባደ ብጣዕሚ እቲ ክብሪታት የርእየኒ። እዚ ናይ ቀደም ኤርትራውያን፣ እዚ ኣብ ኤርትራ ንሪኦ፣ ሕጂ ንሪኦ ዘለና ንክብሪ፣ ካብ ህይወት ንላዕሊ፣ ካብ ምግቢ ንላዕሊ፣ ካብ ማይ፣ ካብ ምስታይ ንላዕሊ፣ ካብ ኩሉ ንላዕሊ ክብርኻ ምህላው ኣብ ኤርትራ ዘለዉ ናይ ቀደም ምዃኑ የርእየካ። ሓደ ኤርትራዊ ናይ ብሌን መታሕት ኣቦ ሓረስታይ፣ ሓደ ኢታልያዊ ጸሪፍኒ ኢሉ ስርሑ ገዲፉ ናብ ሽፍትነት እዩ ከይዱ። ኣቦታተይ ተትሰሙ እንታይ ምበሉኒ? ኣነ ሰብ ድየ ኢሉ። ትለምዶ ኢኻ ዝበልዎ ነይሩ። ኣነ እዚ ጸርፊ ክለምዶ ኣይክእልን ኢልዎም። እዚ የርኢ፣ እዚ ብጣዕሚ የሕጉሰኒ ክሓስቦ ከለኹስ፣ ኑሮ ነቢ ክገልጾ ከለኹ፣ እዚ ብጣዕሚ ስምዒተይ የለዓለኒ ነይሩ፣ እቲ ናይ ክጽሕፎ ከለኹ ናይ ኑሮ ነቢ ባህርያት። ካልእ ናይ ገብርኤል ኤድሞንዶ ሽዑ ግዜ ኣብ ሞቃዲሾ ኮይኑስ ኢትዮጵያ ክትውረር የብላን ብጣልያን። ንሕና ኤርትራውያን ኣብ ትሕቲ ጣልያን እንዳተገዛእና ካልኣይ ዜጋ ኮይንና ብመሬትና እንዳነበርና ኢትዮጵያ ድማ ኣብ ትሕቲ ጣልያን ክትኣቱ ነዚ ክተሓባበር የብለይን ዝብል መትከል ሒዙ ክዋጋእ ከሎ እዚ ፓን ኣፍሪካኒዝም ሽኡ ገና ዘይተጀመረሉ ግዜ እዩ ገብርኤል ኤድሞንዶ ከምኡ ዝሓስብ ዝነበረ። ከምኡ ኢሉ ንኢትዮጵያ ተቃሊሱ ህይወቱ ከፊሉላ ንኢትዮጵያ። ኣብ ኢትዮጵያ ምስራሕ ምስ ጀመረ ድማ መሊሶም ከም ካልኣይ ገዛ ክገዝእዎ ከለዉ ኣብኡ ብጣዕሚ ዝሕዝነኒ ቦታ እዩ። ወዱ ክጋደል ከይድ ከሎ ፈቂዱሉ እንዳፈለጠ ስቕ ኢሉ። መኮንን ገብርኤል ምስ ሻዕብያ ኣብ ኣዲስ ኣበባ ተጠርኒፉ ክሰርሕ ከሎ፣ ኣብ ቤት ማእሰርቲ ምግቢ ከመላልስ ከሎ ነቶም እሱራት፣ ገብርኤል ኤድሞንዶ እታ ዝተቃለሰላ ኢትዮጵያ ክሂዳቶ፣ እታ ዝተቃለሰላ ኢትዮጵያ፣ ካልኣይ ዜጋ ገይራቶ፣ ባይተዋር ኣብ ዝኾነሉ ግዜ፣ ደቁ ኣኪቡ እንታይ ኢሉ መኪርዎም? ኣይትቃለሱ ኣይብለኩምን እየ። ኣብ ፖለቲካ ኣይትእተዉ ኣይብለኩምን እየ። ክትኣትዉ ትኽእሉ ኢኹም፣ ምርጫኹም እዩ። ግን ናይ ህይወት መስዋእትነት ከም ዘለዋ ፈሊጥኩም እተዉ። እንድሕሪ ጀሚርኩማ ድማ ስጋብ ህይወት መስዋእትነት ክትከፍሉ ኣለኩም ኢሉ መኪርዎም ንደቁ። መኮንን ከይዱ እዚኣ ገይሩ። ኣብ ገድሊ ኣዲስ ኣበባ ዕባይ ጻዕዳ ከልቢ ናይ ዓረብ ከልቢ ዝበሃሉ ዝነበሮ ሕንቁቅ ወዲ እዩ ነይሩ መኮንን። እሱ ኩሉ ገዲፉ በረኻ ከይዱ መጋደልቱ ክነግሩኒ ከለዉ ሕጉስ ነይሩ ኢሎም። ማይ ክሃርም ከሎ፣ ጭቃ ክኸውን ከሎ፣ ዝስሕቅ፣ ዝሕጎስ፣ እንዳሰሓቀ ዝተሰውአ ተጋዳላይ ነይሩ ይብሉካ። እዚ ክሓስቦ ከለኹ፣ ገብርኤል ኤድሞንዶ ዝከደሉ ነዊሕ መንገዲ የሕዝነኒ። ጸሊም ኣፍሪቃ ብጻዕዱ ክትግዛእ የብላን ኢሉ ዝተቃለሰ፣ ካብ ጥልያን ዝከፍኡ ኮይኖምኒ ኢሉ ስጋብ ዝሓስብ ኮይኑ ማለት እዩ። ናይ ገብርኤል ኤድሞንዶ ምስንባድ ብጣዕሚ ናይ የሕዝነኒ። ኢትዮጵያ ከመይ ካብ ጥልያን ዝከፍአት ኮይና ኢሉ መልሲ ዘይረከበሉ ሕቶ ነይሩ። ክልቲኦም ክጠቅሶም ይክእል። ከም ካልእ፣ ከዘኻኽረካ ኣብታ መጽሓፍ፣ ነቶም ዝተማርኹ ኤርትራውያን የማነይቲ ኢዶምን ጸጋመይቲ እግሮም ወይ ከኣ የማናይ ኢዶም ወይ ጸጋማይ እግሮም እዛ ምቑራጽን ኣብቲ ጠስሚ ኣብቲ መጽሓፍ ክትገልጾ ከለኻ ብጣዕሚ እዩ ደስ ካሕካሕ። እዚኣ እውን ከም ማለት ኣዝያ ተሕዝነኒ ንዓይ ከም ነታ መጽሓፍ ዘንበብኳን ዝተርጎምኳን ማለት እዩ። ንምዝኽኻር ግን ዝያዳ ኣብቲ መጽሓፍ ዝጥቀስ ሓድነት ናይ ህዝቢ ኤርትራስ፣ ነዊሕ ቅድሚ ሃገር ቅድሚ ምቋሙ ከም ኤርትራ እዚ እቲ ሓድነቱስ ይረኣየካ እዩ ኣብቲ መጽሓፍ። እዚ ኸኣ እናተወራረሰ ዝመጸ እቲ ሓደ ካብቲ እንሕበነሉ ክብርታት ምዃኑ የርእየና። ኣብ ተጋሩ ናይ ዝብል መንነት፣ ብዙሓት ሰባት፣ ክካትዑ፣ ንስኹም እውን ኣብ ገለ ኣጋጣሚ ትካትዑሉ ርእየ ነይረ እሞ፣ ብዛዕባኡ ዝምልከት፣ ገለ ክትብሎ ትደልዩ እንድሕር ኣልዩ፣ ዕድል ክበኩም። ተጋሩ ነቲ ኣብ ትግራይ ዘሎ ህዝቢ፣ ኣብ ክልል ትግራይ ዘሎ ህዝቢ ንዕኡ ጥራሕ ድዩ ዝምልከት? ካብ ወጻኢ፣ ይምልከቶ ድዩ? ወይስ፣ ነቲ ኣብ ትግራይ ዘሎ እውን ኣብ ኣጎስጢኖስ ኣብ ድግፋት ጠቒሶሞ ከም ዘለዉ፣ ኣብ ትግራይ እውን እቶም ተጋሩ ዝበሃሉ፣ ብምሉኦም ከም ዘይኮኑ፣ እንደርታ፣ ዓጋመ፣ ካልእ ካልእ ከም ዘሎ ይጥቀስ እሞ፣ ብወገንኩም ትብሎ ነገር ተልዩ። የቐንየለይ። ብመሰረቱ እታ ሕቶ እቲኣ እኳ ነቶም ኣብ ክልል ትግራይ ዘለዉ፣ ቀደም ከዓ ክፍለ ሃገር ትግራይ ዝበሃል ዝነብሩ ዘለዉ ህዝቢ ንዕኡ ዝምልከት እዩ። ግን ካብ ተላዕለ ግን እንታይ ኢና ንብል? እቲ ትግራይ ዝብል ስም ነቶም ኩሎም ተጋሩ ከም ዘየጠቓልል ግን ብብዙሕ ሓበሬታታት ይመጽእ። እቲ ኣጋጣሚ ኮይኑ ከቕርቦ ኢለካ ነይረ፣ ሓደ ሰብ ኣብ ዓዲ ጥልያን ስለ ዘሎ እምበር፣ ፕሮፌሰር ናይ ሊንጉስቲክስ መምህር እዩ። ብዛዕባ እዚ ባዕሉ ብዛዕባ ቋንቋ ትግርኛ ክምህር ናብ ኣኽሱም ምስ ከደ፣ እቶም ኣብኡ ዝነብሩ ኣኽሱማውያን ብዛዕባ ተጋሩ እንዲኹም ተባሂሎም ምስ በሎም፣ ንሕና ተጋሩ ኣይኮናን ኢሎም ከም ዝበልዎ፣ ናይ ሕጂ ናይ ግዜ ናጽነት እኮ እዩ ዝብለካ ዘሎ። ብጭቡጥ ባዕሉ ይዛረበና ኣሎ። ሪከርድ ገይርና ባይ ሰዲድላ ኣሎ። ኣጋጣሚ ኮይኑ እንተዝከኣል ነይሩ ሼር ጌርና ናይ ሓባር ነይሩ እንተዝኾን ምእትኽዎ ነይረ። ለይቲ ብግዜ ስለ ዘየሰማምዕ። እቲ ኮይኑ ግን ንዓና ይምልከተና፣ ንሕና ሃገርና ኤርትራ ኣላትና። እቲ ክምልሾ ዝግብኦም ህዝቢ ትግራይ ዝብል ዘሎ፣ ነቲ ኣብ ትግራይ ዝነብር ዘሎ ህዝቢ ተሓቲቱ ንሱ ክምልሾ ዝግብኦ እዩ። ናይ ውልቀ ሰባት ሕቶ ኣይኮነን። መንነት ከዓ ከምቲ ገለ ሰባት ዝመስሎም ሓደ ተደመሮ ሓደ ይኸውን ክልተ ኣይኮነን። ዓሚቕ ዝኾነ ፍልጠት የድልየካ መንነት ክትገልጽ። ብቋንቋ መዓየሪ፣ ብቋንቋ ጥራሕ ኣምፂኻ ከምዚ ኣብ ንማኪና ናይ ሰሌዳ ቁፅሪ ተልግበላ ስቕ ኢልካ ኮንካ ትፅፍቆ ንሓደ ሰብ። ትግርኛ ስለ ትዛረብ ዘለኻስ፣ ኦይ፣ መፍለጢ ናትካ እምበኣር ንስኻ ትግራዋይ ኢኻ ትብሎ ኣይኮነን። ከምቲ ዝመስሎም ገሊኦም። ገለ ሰባት ዘይምልከቶም ከለዉ፣ ከይተሓቱ ከለዉ ብዛዕባኡ ይዛረብሉ። እሞ ኸዓ ኤርትራዊ ኢና እዮም ከዓ ዝብሉኻ። ገለ ሰባት ብገርሆም እዮም፣ ገለ ሰባት ከዓ ብጉርሖም እዮም። ንዑ ብምባሎም ብዝነስ ዘካይዱ ሰባት ኣለዉ። ካብ ኢንተርነት ዝእክቦ ገንዘብ ማስ ሜድያ ዝወነኑ ሰባት ክንዲ ብዛዕባ ሓሳባት ዝዛረቡ፣ ብዛዕባ ሰባት ክሓምዩ ሰባት ይውዕሉ። እንታይ እዮም ዝገብሩ ዘለዉ እዚኣቶም? ገንዘቦም እዮም ዘኻዕብቱ ዘለዉ። ንህዝቢ ኮነ ሓደም ኣይኮኑን። ስለዚ ውልቀ ሰባት ተዛሪቦም ኢልና ንድሕሮም ክንከይድ ከም ንፋስ ኣይኮነን። ረጊእና ንመን ይምልከት ንፍለጦ። እታ ትግራዋይ ትብል ቃል ትግርኛ ተዛረቢ ዝኾነ ከም ዘይኮነት ኣነ ኣንዳዕዲዐ እፈልጥ። እቶም ኣብ ትግራይ ክፍለ ሃገር ዝነብሩ ዘለዉ፣ ክልል ትግራይ ዘሎ ህዝቢ እውን ተጋሩ ተባሂሎም ከም ዘይፅውዑ ይሰምዑ እንተልዮም ሓቁ ኢሉ ንይብሉ ይኾኑ። ክዛረቡ ግን መሰል ኣይረኸቡን። እንተዝዛረቡ ነይሮም ህዝቢ ትግራይ እንታይ ምበሉ? ግዜ ክመፅእ እዩ። ከም ዘይኮነ ግን ይፈልጡ እዮም። ከምቲ ዝበልካ ኣብ ክውስኾ ሓደ ነይሮም ኤክስ ፋደር ዝኾኑ ስሞም ኣይጠቕስኮን እየ። ሓደ ግዜስ ካብ ዓጋመ፣ ኣውራጃ ዓጋመ ካብ ዓዲግራት ይጎሹ ነይሮም። ንዓድዋ ኣቢሎም ናበይ ዳልኩም ኢሎምስ ንትግራይ። ዋ፣ ትግራይ ኢኹም ዘለኹም ትግራይ። ዋ፣ ንሕና ዓጋመ ኢና እምበር ተጋሩ ኣይኮናን። ኣውራጃ ዓጋመ ዘለዉ ናይ ኣቦኦም መፀውዒ እዩ፣ ናይ ክልሎም መፀውዒ። ኣብ ኣምሓርኛ ከማን ክፅሕፉ ከሎ ቀደም እንታይ ይብሉ ነይሮም? ዓጋሜና ትግራይ ዝብሉ መፅሓፍቲ ነይሩ እዩ፣ ዝፅሕፉ ነይሮም። ስለዚ ስእልካ ኣተዓባብያ ሎሚ ንፕሮፓጋንዳ ናትካ ክትብል ነቲ ህዝቢ ታሪኹ መንነቱ ኣይንመንጥሎ። ሓደራ በይተኻትኩም ግደፉሎም ነቶም ዝምልከቶም ሰባት ኣይተቋራፅብዎ። ተመራመሩ። መንነት ምስ ርካ ብቋንቋ ጥራሕ ዝዕየር ኣይኮነን ክብሎም ይደላኒ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ምልኣት ልበይ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም የሕዘኑ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ ጽድቂ ኣልቦ ፍጥረት ሰይጣን ዘሳስዩ ዓመፅ መቐነቶም ደለይትን ኣማቶም ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ጸላም ቀንጢጥካ ብርሃን ዝወል